راديو إيرنا ناصا ድምፂ ኤርትራውያን ዕለታዊ ዜና ሚኒስትር ጉዳያት ወጻኢ ኢጣልያ ሉዊጂ ዲ ማዮ በጉዳይ ምዕጻው ኣብ አስመራ ትርከብ ቤት ትምህርቲ ኢጣልያ ብዝምልከት ናብ ሚኒስትር ጉዳያት ወጻኢ ኤርትራ ደብዳቤ ከም ዝለኣኸ ዲፕሎማስያውያን ምንጭታት ሓቢሮም እቲ ሚኒስትር ብመገዲ ኣብ አስመራ ዝርከብ ኤምባሲ ቢሉ ዝለኣኸ ደብዳቤ ዝምድና ኢጣልያን ኤርትራን ታሪኻዊ ሰረት ዘለዎ ከም ዝኾነ ብምዝኽኻር ብዛዕባ ምዕጻው እታ ቤት ትምህርቲ መብርሂ ክወሃቦን ተግባራታት ኮሮና ቫይረስ ብዘፍቅዶ መሰረት ናብ ስሩዕ ንጥፈታታ ክትምለስን ዘለዎ ተስፋ ኣስፊሩ ካብ ወገን መንግስቲ ኤርትራ ዝተዋሃበ መልሲ ዛጊታ ኣይተፈልጠን መንግስቲ ኤርትራ ምስ ለበዳ ኮሮና ቫይረስ ተተሓሒዙ ኩለን ኣብያተ ትምህርቲ ክዕፀዋ ድሕሪ ምእዛዙ ኣብ አስመራ ንእትርከብ ቤት ትምህርቲ ኢጣልያ ግና ፍቓድ ስርሓ ከተረክብ ከም ዝሓተተ መሳ ቤት ትምህርቲ ቅርበት ዘለዎም ኢጣልያውያን ኣመልኪቶም ሓያሎ ኣባላት ፓርላማ ኢጣልያ ብወገኖም እታ ቤት ትምህርቲ ከይትዕጾ መንግስቲ ኢጣልያ ኢዱ ከእቱ ካሓቱ ምጽንሖም መርበባት ዜናታ ሃገር ሓቢረን ዝተፈላለዩ ኣብ ቤት ትምህርቲ ዝግደሱ ትካላት ብወገኖም ናብ ሚኒስትር ጉዳያት ወጻኢ ሉዊጂ ዲ ማዮን ሚኒስትር ትምህርቲ ሉቺያ ኣዞሊናን ተመሳሳሊ ጥርዓናት የቕርቡ ምህላዎም መርበባት ዜናታ ሃገር ኣፍሊጠን ሓደ ካብ ኣባላት ፓርላማ ኣባል ሰልፊ ቪቫ ኢጣልያ ኒኮላ ካረ እታ ቤት ትምህርቲ ካብ ቤት ጽሕፈት ፕሬዚደንት ብዝተዋሃበ ትእዛዝ መሰረት ትህገር ከም ዘላዩ ኣንፊቱ ኣብ 1935 ኣብ አስመራ ዝተመስረተት ቤት ትምህርቲ ኢጣልያ ካብ መውዓሊ ህፃናት ክሳብ ካልኣይ ደረጃ ዘጠቓለለ ስርዓተ መምሃርን ምስትምሃርን ክትህብ ጸኒሓ መንግስቲ ኤርትራ ኣቐዲሙ ብሃይማኖታውያን ትካላት ከመሓደራ ንዝጸንሐ ኣብያተ ትምህርቲ ከም ዝሃገረን ይፍለጥ እቲ መንግስቲ ንህዝባዊ ኣብያተ ትምህርቲ ብምድኻም መምሃራንን ተምሃሮን ናብ ስደት ከም ዝውሕዙ ድሕሪ ምግባሩ ኣብዚ እዋንዚ ናብተን ናይ ብሕቲ ኣብያተ ትምህርቲ ኣቋሚቱ ከም ዘሎ ዝተፈላለዩ ወገናት ርእይቶታቶም ይህቡ ኣብ ገማግም የመን ኣሽሓት ጠበናጁን ተተኮስን ዝፀዓነት መርከብ ከም ዝተታሕዘት ሓልዋ ባሕሪ እታ ሃገር ኣፍሊጡ መብዛሕትኡ ጠበናጁ AK-47 ዝዓይነቱ ካላሽንኮቭ ክኸውን እንከሎ ካልእ ተተኳስን ኣጽዋራትን እውን ከም ዝነበረ ይተሓቢሩ እታ ዝሓለፈ ሰሙን ከም ዝተታሕዘት ዝተገልጸት መርከብ ካበይ ተበጊሳ ናበይ ተምርሕ ከም ዝነበረት ብንጹር ኣይተገልጸን እንተኾነ ማዕከን ዜና ኣራብ ኒውስ ንሓደ ካብ ሰበስልጣን ጸጥታ የመን ብምጥቃስ ብዘቕረቦ ዜና መሰረት እታ መርከብ ናብ ሱዳን ተቕንዕ ምንባራ መስኣ ዝተታሕዙ 3 የመናውያን ቃሎም ሂቦም ንሳቶም ኣብ ዝሃቦ ቃል ነቲ ጠበናጁ ኣብ ሱዳን ክሸጥዎ መደብ ከም ዝነበሮም እውን እቲ ማዕከን ዜና ሓቢሩ እቶም ዝተታሕዙ 3 የመናውያን ኣካል ናይ ሓደ ብዘይሕጋዊ መገዲ ኣብ ዝተፈላለየ ሃገራት ኣጽዋር ክሸይጥ ዝጸንሐ ጉጅለ የመን ምዃኖም እውን እቲ ምንጪ ኣሚቱ ንጉስ ሳልማን ቢን ዓብዱልዓዚዝ ስዑድ ኣብ ሪያድ ካብ ዝርከብ ሆስፒታል ንጉስ ፈይሰል ኮይኑ ኣኼባ ካቢኔ ሚኒስትራት ከም ዘካየደ ተሓቢሩ እቲ ወዲ 84 ዓመት ንጉስ መርመራ ረኽሲ ሓሞት ዝኽዝን ኣካል ንምክያድ እዩ ብሶኒ 20 ሓምለ ናብ ሆስፒታል ተወሲዱ ኣብቲ ተዓቂቡሉ ዘሎ ሆስፒታል ኮይኑ ድማ ብሰሉስ 21 ሓምለ ብመገዲ ቪድዮ ኮንፈረንስ ኣኼባ ካቢኔ ሚኒስትራት ከም ዘካየደ ኣገልግሎት ዜናታ ሃገር ኣፍሊጡ እቲ ንጉስ ካብ ሆስፒታል ኮይኑ ህጹጽ ኣኼባ ካቢኔ ሚኒስትራት ከካየድ ዝተደልየሉ ምኽንያት ኣይተነጸረን እንተኾነ እቲ ንጉስ ናብ ሆስፒታል ድሕሪ ምውሳዱ ሞይቱ ከይከውን ዝብል ወረ ንምፍሻል ዝዓለመ ተራ ኣኼባ መንባሩ ዝገልጹ ወገናት ሃገር ኣለዉ ካብ 2015 ኣትሒዙ ንስዑድ ዓረብ ዝመርሕ ዘሎ ንጉስ ሰልማን ብሰንኪ ጥዕናዊ ጸገማት ዝበዝሐ እዋን ጉዳያት ብመገዲ ወራሲ ዓራት ወዲ 34 ዓመት ወዱ መሐመድ ቢን ሰልማን ከም ዘካይድ ይፍለጥ ዜና ኣብዚ ይፍጸም راديو إيرنا زأوي كردقو زسمع كسمعو نهزبخان هاجركان نفسخان مدحان كاب زي ملكتكا كقافح زخيل وشتاوي قرجتات قربيتنا إثيوبيا إتكام إكاب اتعمل لا هزبنا بترأيو زي فلت حقوسنا تسنتو زي رقاقت اللعلت 29 عمتات أقصيرا እዚኣ ብጽእቲ መዓልቲ ኸኣ ዕድል ህዝቢ ኤርትራ ኮይኑ እዚ ጽንታ ህዝብና ዘዕላምኡ ኣብ ስልጣን ብዘይድሌት ህዝቢ ተኾይጡ ዘሎ ብኣካል ዘይወዓለላ እከይ ጽላሎት ዘየንበረላ መዓልቲ ምዃና ዝያዳ ክብርቲ ይገብራ ክቡራት ኣባላት ሓይልታት ምክልኻልን ጸጥታን ፖሊስን ኤርትራ ነጻነት ብመስዋዕቲ ተጋደልትን ህዝብን ዝተተኽለ
ዲሞክራሲያዊ ምምሕዳር ሕብረ ሰልፋዊ ፖለቲካ ዘካተተ ልዕልና ህዝብን ሕግን ዘረጋግጽ ነቕ ዘይብል ትካላዊ ኣሰራርሓ ክስርት ብሓጺሩስ ሓርነት ኩሉ ዜጋ ዝሕሉ መሰልኩም ኣብ ጽኑዕ ዘንብር ስርዓት ሙቓሚ ዝነበረ መሰልኩምን ክብርኹምን ዝሕሉ ብቕዓትኩም ክእለትኩም ዘብልሕ ጥዕናኹም ዝሕሉ ስድራ ቤትኩም ክትናብዩ ዘጣጥሕ ግቡእኩምን ኣገልግሎትኩምን ንህዝብን ሕግን ምዃኑ ዘረጋግጽ ብህዝቢ ተመሪጹ ዘመሓድረኩም ዶስ በንጻሩ ኣብ ንሓድሕድኩም ንኸይትተኣማመኑን ከይትፋቐሩን ጀዋስስ ኣብ መንጎኹም ጸፍዩ ከም ትነዓዓቑን ከም ጓኖት ትረሓሓቑን ዝገብር ጉዳይ ሃገርኩም ከይትፈልጡ ምስጢሩ እናበለ ከምዘይ ጉዳይኩም ዓይንኹም ሸፊኑ ናብ ዝደልዮ መኣዝን ዘሳልየኩም ኣብ መጠረሽትኡ ኸዓ ኣብ ደልሃመት ዝድርብየኩም ናይ ስርዓት እዩ መስዋዕት ተኸፊሉሉ ንስርዓት ጃንዳ ኢሳያስ ኣይፋልን ኣይመትከልናን ፈጺሙ ይኮነን ሓደ ሰብ ወይ ጃንዳ ከም ድላዩ ብሃገርን ህዝብን ክዋገን ናብ ጽንታ ክደፍኣናን ስልጣኑ ንኸጣጥሑሉን ሕድሪ ሰውራናን ሕድሪ ስዋኣትናን ኣይነበረን ንገሌኹም ሽሕን ሚእትን ግዜ ሓለፋ ጉቦ ማለት ገዛ መኪና ሽመት ወዘተ ከም ዝመጠውኹም ካብ ጅቡኡ ዘይኮነስ ካብ ሃብቲ ሃገር ምዃኑ ኣይትስዕትዎ እንትኾኑ እቲ ብዲሞክራስያዊ ኣገባብ ዝትከል ምምሕዳር ብሕጊ ንኣገልግሎትኩም ብወግዕን ብኣኽብሮትን ብስርዓትን ከረጋግጸልኩም ዶ ይመሓሸን ኢሳያስ እኮ ንረብሑኡ ተጠቂሙ ኣብ ድላዩ ደቂቕ ክድርብየኩም ይርአ ኣሎ ዝውክለኩም ናትኩም ሕጋዊ መንግስቲ እኮ ብሕግን ዘንበሮ መሰልኩም ብድሌት ዝኾነ ሓደ ውልቀ ሰብ ክቕርመም ክሽርመም ኣይከኣልን እዩ ኣገልግሎትኩም ንህዝብን ሃገርን ስለ ዝኾነ ዘይንቕንቕ መሰል ዘለኩም ክቡራት ኣባላት ሕብረተሰብ ኤርትራ እኮ ኢኹም እዚ ኣይትፈልጥዎን ዲኹም ረብሓኹምን ረብሓ ሓፋሽ ህዝብን ዘንቲ ዕለት ሓደ ዘይነጻጸል ኣካል እዩ ክሸራረፉን የብሉን ከም ዝተወደበ ኣካል ናይ ህዝብና ድሕነትን ክብረትን ህዝብኹምን ሃገርኩምን ናትኩም ሓላፍነት እዩ ንዝኾነ ዜጋ ሰብኣዊ መሰሉ ክትሕልውሉን ከተኽብርዎን ግቡእኩም እዩ ህዝቡ ዘየፍቅርን ዘየኽብርን ሰራዊት ታሪኽ ኣልቦ ኮይኑ ዕንወት ይዕጩ ኣብ ሰራዊት ዘሎ ብጻይኩም ክትሓሊሉን ከተኽብርዎን ልክዕ ከምቲ ፍቕሪ ብጻይነት ኣብ መንጎ ሓፋሽ ተጋደልቲ ኣብ ሰውራ ዝነበረ ክኸውን ይግባእ ሰብካ ከየኽበርካን ከይሓልኻሉን ሰባይ ትኸውንን ኢኻ ነፍሱ ዘኸብርን ንመሰሉ ዝጣበቕን ሰብ መሰል ካልኦት የኽብርን ኣብ ክንዲ ካልኦት ከዓ ይሕለቕን ሰብ ክቡር እዩ ኣኽብሮ ከኽብረካ ኣንጻር ሕልናኹም ሰብኣውነትኩም ብምኽሓድ ኣብ ልዕሊ ብጾትኩምን ዜጋታትኩምን ኣይትጨክኑ እቲ ግዳይ ኣነ እንተዝኸውንከ እቲ ግዳይ ስለምንታይ ይግፋዕ ኣሎ ከማይ ህያው ዜጋ ዶ ይኮነን ምባል ንገሌኹም ከድልየኩም እዩ ንሓደ ሓላፊ ከተሐጉሱ ዘይሕጋዊ ዘይሰብኣዊ ተግባር ኣብ ርእሲ ዜጋታትኩም ኣይትፈጽሙ ብሕልፊ ንደቂ ኣንስትዮ ብኽብረት ክትከላኸሉለን ሕድሪ ስዋኣት ኣለኩም ኤርትራዊት ጓል ኣንስተይቲ መሰረት ኤርትራዊ ሕብረተሰብና ምዃና ኩሉ ግዜ ዘክሩ ኣደ ሓብቲ ዘመድ ኣለዋኹም ንዝኾነት ኤርትራዊት ጓል ኣንስተይቲ ከም ሓብትኹምን ኣዴኹምን ጌርኩም ሓልውወን ተኸላኸሉለን እውን ብዝኾነ መንገዲ ከይግፍዓ ጸግዕኹንወን እዚ ንሰራዊት ዘልዕለሉ ዘለኹ በንጻር ሕድሪ ስዋኣትና ደቂ ኣንስትዮ ዘይትጽበዮ ግፍዒ ወርደን ምህላው ስለ ዝፈልጥ ህዝብና ዝስደድ ዘሎ ስለ ዝተገፍዐ ምዃኑ ትፈልጡ ኢኹም መሳርሒ ናይቲ ገፋዕ ኸይትኾኑ ነቲ ግፍዒ ደው ከተብልዎ ክትውፈዩ ዝመሓልኩምሉ ግቡእኩም እዩ ስደት ደው ንኽብል ህዝቢ ክብረቱ ክሕሎ መሰረታዊ ዕዮ ገዛኹም ምዃኑ ኣይትዘንግዑ ነቲ ንሃገሩ ክምለስ ሃንቀው ዝብል ስደተኛ ኤርትራዊ ሰብኩም ክትቅበሉ ዘየላቡ እዋናዊ ግቡእኩም ኮይኑሎ ነቲ ካብ ሃገር ክስደድ ዘገደደ ፖለቲካዊ ኩነታት ጭፍለቓ መሰሉን መሰልኩምን ብምቕያር ባይታ ናይ ሰላምን ልዕልና ሕግን ኣንጽፎ ንዘለኣለም ዝዝከር ሓወልቲ ዘንብር ታሪኽ ኣብ ምክልኻል መሰል ህዝብኹም ኣበርክቶ እቲ ዘንቲ ዕለት ክዝከርን ክኽበርን ዘለዎ እሞ ከም ባህልና ኣብ ደምና ሰፊሩ ኣሎ ኢልና ገና እንኣምነሉን ንሃገርካን ህዝብኻን ካብ ዝኾነ ይኹን ናይ ውሽጢ ይኹን ናይ ግዳም ጸላኢ ብህይወትካ ምክልኻል እዩ እዚ ባህሊ እዚ ታሪኽ ሓፋሽ ተጋዳላይን ህዝብን ዝሰረቶ መለለይ ባህሪ ኤርትራዊ ምዃኑ ትፈልጡ ኢኹም ታሪኽ ሓፋሽ ህዝብናን ተጋደልትናን ኣብዛ እዋን ብሃሱስ ትርመስ ዘላ ሃገርና ክድብተር ብግቡእ ኣይተኻእለን ታሪኽ ሓፋሽ ኣብ ነጻ ፕረስ ዘለዋ ኤርትራ ብዓቢኡ ብድምቀትን ብዘይገለ ሕብእብእን ክድብተር እዩ
أخل تاريخ جغننت سواتنان تمال نتي إسياس كي حانخ زيد اللي زنبرا نايدوب كينات زبلو قوام كينات جغننتكم زمسكركم ولو تاريخ بعلخم تفلطو يخم أوشت هاجريخون وطائي إيرتراوي أبتم زحلفو نايدوب كينات دقيفوكم يو بهزبنا زوكل بارلما زيت أوجه ربحا سلطان إسياس نمن وحزة تأتوى كينات من باروغن حجي كل إيرتراوي برهليو نحانش دسيتات كينات نايباد ما كينات أو أخقراوي حقي تمركسي تفتحن بر بوتس إيد كينات أيكونن حجون فتيوم أي فتون بعدما مريت ناس لزخونن بحقي سلستبينن كم زملس أب حتو زقطو كده هيكونن بعلد سلاسة حدار كل التشحن شوعاتن نايدوب كوميشن نتتاريفو زنبرا ناي مأكلاين معرابن دوبات إيتوبيا مسحان قدت بسئلة مسرحان قدس مريت تمثال التكنيك زبلو القباب نتدوب حانت إيتقوم ودي يوم تعنا زلوان حاليوت هزبان زعزن نهزب زوكلان منقستات أبكلتي وهاقرات مستتخلا ودو قدايو وقز عدم كنتات فتسيمو يلن بزي كابهاقي إسياس نسو دما عنواتن متحلاق بوليتيكا قرن فريقان بخبرتكم حيلتات مكل خالن تسطان بوليسن إيرترا بمستو علن بالبونان سمعو زاوي كردقو زسمع كسمعو يبلو إيرتراوان سبك أدم نمنتاي إسياسة بحج بتحو نبادم بوكينات نحسب الزلو إزي كابز بإيرترات حابي زنبر عمات إسياس نحاورو نربحو كتقطح زوات أنو الشرحي عنوات هاقرنان هزبنان سلازلويو أي سمعنان أي رأنان كيتبلو بقلتي كان أقمتلكم إسياس كي حانخة أدعدعو أب إيتوبيا نزفتر كونتات نعي ملكتنيو إيديات أميرة أي رأني كابزبلن نإيرترا كملولاوي تهاقر أب الدواوي كابزخحدن نزخسرنا يوم جاقانو إيكالون وارساين أي كسرناني لو كابز تشدرن ما أليا زي بلوم من إسيات بزي سب أو التححزاء بمجقوان نابس الدات كم زمرحو بفلات مبنقوارون أشحت أسرات بزي كسن فردن أب مفتركا زتسل تشكانن قفعون التححزاء زحيرن زتفئن أموخا بتشبوت بعينكم أبزماتكم أبي عرقتكم أب قروابتكم كوتا سبدك هاجركم كفتسأم ويتأزيزكم ويريخم ويسمعكم ويون قدياتكم زخونكم بس حمان السياسة دتنياتات فقدو أب عالم فحم بالوم زرقاقت صحاكيو إزيو تحاكي من يون هزبي إرترا أبناي قربيت حجر قداي داقماي بزي بوقوعن هزبي زاسق كونتات بنا هزبي إرترا وكيلات زي تمزنا كينات كشمو زوادت زلو إيدوت أميرو زرق زلوخة مانيو اتزي مخوني كينات سألم زلو إسياسيو نهزبوخن دزحالي إيدوت أميرو زرق زلوخة نسخاتكم حالتات مكل خالن تسأتتان بوليسن إرترايهم عياشو بترها سوساتوكوا يبلو سابك أدم نيحان الشيخون نايبادم نايدوب كينات بلزب أبتر بيزاو تفتحو بخينات يتفتحن إرترا بعن تبقو لبام هزبي قتل زنبرلو هاقراوي أم حدار انتزنبرا دحر 3 عمتات مرير برتا وقالسي هزبي إرترا أستوعلو ملوء هزبي إرترا قبارو تقرالايو أبزبانو زتصورون زدخمولون زرهاتسلون زتسوألون أبقوا مخينات بما نمت أمر أي مأتوان كعرف كسسن ديمقراسياو تكالات كسرت كمعبل بزتخ ألو متأنكأ نزقوان في شجرات ببقع دبلوماسي رزين لبونا بسلام بلزب كفتحهم فتنا نحدا نعمتات تقالسة سراويت بمنسلسال بمحيار بمقنسال بمدسكال نابناي وينتخا على ما كم ززمت كم عسوب سراويت كتكايت الغوكا مقبار انتي تقطروا إسياس زكالو يعني ينايو حجناي مزازمي تفقاتنا يودالو راديو إيرنا نازا دمتي إرتراويان راديو إيرنا نازا دمتي إرتراويان نمنتايو أبز أوان زئا إسياس كوينات زبل زلو أبي أحمد حجي كم حكي بحق زي كونس بشرط أب سلطان حقيرو زلو بقدماي منيسترنا إيتوبيا زفلت سبيو إذا سبزي مس إسياس سلام سلز جبرة مسنا بحق وكيل هزبي إرتراز جبرو سمع نفلت قبلنان نوبل شلمات رقيبو بزوح كابليك أون تستقدح مدرتات بمقبارن قال مع الشوت السجمتات بموصادون نحيالو أوارح حبوبنا ترقيبو أبتصنع زرقات يمثل نيرو أبتوانتي إسياس نايدوبا قد سنانيو كبلن
بزيك العالم أبي مرحنا خايلو كمقصون كل تي كاب حدا هجراوي إرتراو زي تتصبيو حصول صياف زرباتات يسمع نيرو ويانا جيم أوفر ويانا أخينكم النابلة كم حدا ود الشوق يفكر نيرو نايدو باي قد سنانيو مس إثيوبيا حدينا بمبال نهزبنا كساب زحمم أسمع ويو حج بعد ما كان ملس وكينات يدلينا لو مبال دقا انتاي ترخبا انتاي امتصو ويوز أمونو أبي سراويتا لوني تدالي كدر عموكمي زبولهم أكلات مالت ويانا كالوت فدراليست حيلتات فريهوام دوخون كوينو عغمسلا زي بلوديوس ويس انتاي قد سني إرتراوان حالات بعركي إسياس جيرة مسحلت إيد كتكاملهم كابز بالكورحيو كم حقي أبي أحمد لغف كف قبل نرأيو لي زبلوم تقفاشات تقبارات حالفو نتهاجر نسلت أنو قبل أب كبيد مواتر يأتيوا 5 ركب بعلاتهم إثيوبياوان بسفحو يكالعو اللو نعنا نإرتراوان نأبي أحمد شجر مس ويانا زلو ويون مس أورومو يخون ماليا زي بلو هزبي إثيوبيا زلو شتاو هاجراو قداي أي إتوانانيو كم أفريقاوي تقربيتنا هاجر بسلام بالزب كفتحوو ندلن نمني اللومن إرترا بحقاوي وكيلات هزبات محادر تتنبر أبدليتهم تموركيسنا أم عراقهم من اتفنبر أبأسهم أتينا نأكلهم زخون هزبي كنوقع فتسيمو كاباقراو حق وطأن كنن ننتقبار سلازخون أيمو علنايون أبرأسي أدوما نرأسنا أوشت أو قد هاقرنا تالكازات والناس لزين دلن سلازي فك أدنيو أبي أحمد تمال كينات تعوات يبولون ولون سعيرا زبل وغن كم زخسري زغطر زبل لبام زربا كالوت إدقم نيرو حجنتهم نابسلت أن خمت تساقم زي قبارلو دك أغانتو زنبر ويانا بخينات يحنحن اللوم الله نتوم معراب أوروموكا نزحلفة كل التعامتات كدم سومين نابلا كفكر يتسنا حنبر أي تعوت اللومن أبي إثيوبيا زلو شجر بقللو زرقا قداي كونن فتحو خاء بإثيوبياوان بلزب كفتاح اتزحشن رتعون 210 مليون هزبي زملكت قدليو نحنا إرتراوين بوغنا قربيتنا هاجر سلازخونت كاب كالوت هاجرات زيادة نقدس زربحنان نمنيون سلاماو فتاحا مونغو هزبتات إثيوبيا مس فتاريو إذا حدش مرقص زي كونس أب صورة استقالسنا له إسياس زت أحسو نايوت أي زمدناتات ميلا متكلنايو أب قداي قربيتنا إثيوبيا حجرو بمخانيخا إيد مقتاوغن نعنا كم إرتراوان كم أفريقاوان زي قبون زي حقاون زي حلفنتاون زي رتعونيو هزب عالم كفلتو خاء هزب إرترا بمتكل سورؤون سوءاتون حربنياتاتون أبناي كالوت هاجرات وشت أو قداي إيد مقتاو أي قبلنيو هزبنا نزي سياسي وارد جلو خزبلو زلو كينات كم زي قبلو إسياسون يفلتيو هزبي تحتت نخلو نخفلتو خاء نوجلونا حج هزبنا سلام جيرو زعرفلون نعسران تشعتن عمتات عنوت جمجمو بنيحن حابون لعلنا حق بمرقات هزبنا زرعمو بوكيلاتو زقومة ديمقراسيا ومنقست استقلال لقوانيو اتحجي زقرم ترئيو حلمي أبي أحمديو نعاخاتكمن مالت حيلتات مكل خالن تان بوليسن إرترا كم ناتو عصوات بمقصار أبتنا كوينات قبت أو أسفيركم من لاويو حلم ديس قادي كميلو كحسبوخ ألز بالحطون تليكم نئسياس احتتوو نحنا قن هاجركمن هزبوخمن صدرخمن عمتاس استقلسنا له بهلن سجيركم نزت صنوع علوه دك نازب لكم هزبوخم يحلفكم نابسال سايكوينات ومخا زي ملكتو كلو زخل وشت أو كينات إثيوبيا كتب بس كم زي تفقدو نأمن حجز حدنتنا إدلدل لو هات نبت صوتنان هزبنان نرقاقت جيجاتات فتسيمنا خنكون نخقل سباتنا جن جيجا بجيجا أي إرمنيو أبن هزبي نهاجر زملكت قداي بحلفي نايكوينات قداي جن ربحا هلونان سلامن هزبنان هاجرنان زوكل والثاني سقوم تخنوسد يقبا أوشت قربيتنا زلو كبير شجر أب مونكو نخينات تدارينا نابولو بموطات نزن العلي 100 مليون زأكل هزبي أب كينات كأتولو زخولو هواهو أب كند عراق تخون أكل ناي تفقات كان تفقاتكم من مخان سب أو النت زي بالكا جبننيا بغندوخ كدع حزبخا أي جبركا أب إسياس دليو كيناتنا أتولوك أنت أب مخنيات يبلنان قدم زأتنا يوم ناي دسيتات حانش كينات مسيمن ناي بادم ناي دوب كينات مس إثيوبيا كلتي بخينات زي كونوس بحقي بين زتودؤو يأخلونا بإثيوبيا تتحيزو زولو مريتنا بادم حقاو منقستات أب هاجرنا بإثيوبيا مستتخلو بتخل عالم زفلتون زقبولون
ኣህጉራዊ ብይንዶብ ብሰላም ክረጋገጽ እዩ ኢሳያስ ንባድመ ዳግማይ መመሳመሲ ክትጥቀመሉ ሓይልታት ምክልኻልን ጸጥታን ፖሊስን ኢድኩም ኣጣሚርኩም ኣብ ጉዳይ ህይወት ህዝብኹም ስድራ ቤትኩምን ኣሃዱታትኩምን ህይወትኩምን ከይትዕንዎ ካብ ሃገራዊ ሓልዮት ንህዝብናን ህይወትኩምን ብምብጋስ ነዚ ነጋሪትና ምዃኑ ነፍልጥ ኣይሰማዕናን ኣይረኣናን ከይትብሉ ንላበወኩም ኣሎና ሰራዊት ሓደ ሃገር ህዝቡ ዘይድግፍ ይዕናዊ ተግባር ኣይፍጽምን እዩ ጽባሕ ታሪኽ ክምስክር እዩ ከም ኣካል ህዝብና ካባና ዘኽብረኩምን ዘፍቅረኩምን ዝሓልየልኩምን ካልእ ማንም የሎን ሕጂ ዘየላቡ ቤት ዕዮ ሃገርና ሓንትን ንጽርትን እያ ምእላይ ውሽጣዊ ጸላኢና ሰብ ሓንሳብ ጥራይ ዝነብር ሰብኣዊ መሰል ህዝብና ይከበር ኣብ ሓልዮትን ምክልኻልን ህዝብኹም የውዕልኩም ህይወትን ሰላምን ንህዝቢ ኤርትራ ተጋዳላይ ዮሃንስ ሃብተስላሴ ድሓኖም ምስ ሓርበኛታት ብጾቱ 1 ሰነ 2020 መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ሓሙስ ኮይኑ መደብኩም መደብ መንእስያት ንዓኹም ይኹን እዮም ዝበለቶም መደባት ሒዛትልኩም ኣብ ሰዓታት ተረኺባላ ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ጻንሑት መደብ መንስያት ኣብ ሬድዮ ኤረና ዝነኣሰት ናይ ዓለምና ጓል ኣንስተይቲ ቢልዮነር ኣሜሪካዊት መንእሰይ ኬይሊ ጀነር ናይ ቴሌቪዥን ኮኸብ ሞዴሊስትን ናይ ፋሽን ዲዛይነርን ኮይና ብዕለት 10 ሐምለ 1997 ኣብ ከተማ ሎስ አንጀሎስ እያ ተወሊዳ ኬይሊ ካብ ኣዲኣ ዝውለዱ 4 ካብ ኣቦኣ ዝውለዱን 4 ኣሕዋት ኣለውዋ ሓንቲ ድማ በቦን በደን ሓብቲ ኣላታ ስማ ኬንደል እዩ ዝበሃል ምዕባያ ምዃና እያ ኣደ ኬይሊ ክሪስ ጀነር ትበሃል ኣብ ዝተፈላለየ ሞያ እትነጥፍ ጋዜጠኛን ናይ ቢዝነስ ሰበይትን እያ ክሪስ ጀነር በዓልቲ ቤት ናይ ህቡብ ኣሜሪካዊ ጠበቓ ሮበርት ካርዴሻን እውን ነይራ እያ ካብ ሮበርት ካርዴሻን ሓደ ወድን 3 ዋልድን ኣለውዋ ኣስማቶም ከዓ ኮርቲኒ ኪም ኮለ ሮብ ይበሃሉ ኣብ 1991 ምስ ሮበርት ካርዴሻን ምስ ተፈላለዩ ናይቲ ግዜ ህቡብ ስፖርተኛ ምስ ዝነበረ ብሩስ ጀነር ተመርዓ ንኬንደልን ኬይልን ድማ ወሊዳ ብፍሉይ ግን ኣብቲ ንኹለን ደቃ ዘሳተፈን ዘዕበየን ናይ ሪያሊቲ መደብ ኪፕ ኣፕ ዊዝ ዘ ካርዴሽንስ ዝብል ናይ ቴሌቪዥን ፕሮግራም እያ ትሰርሕ እዚ መደብ እዚ ካብ 2007 ጀሚሩ ክሳብ ሎሚ ንልዕሊ 10 ዓመት ተመሓላሊፉሎ ኣብዚ ፕሮግራም እዚ ኩለን ኣባላት ስድራ ቤት ማለት ካብ ኣዲኤን ክሪስ ጀነር ጀሚርካ ክሳብታ ዝነኣሰት ኬይሊ ይሳተፋ ኣብ ኣሜሪካ ሓደ ካብቶም ዓበይቲ ናይ ቴሌቪዥን ሾው ኮይኑ ብዙሕ ዝናን ሃብትን ዘትረፈ ፕሮግራም እዩ ነፍስ ወከፍ ኣባላት እዛ ስድራ መዓልታዊ ውዕለታትን ኣጋጣሚታትን ብካሜራ እናቐረጻ የመሓላልፋ እዘን ካብ ክልተ ሰብኡት ዝወለደተን ኣባላት ስድራ ቤት ካርዴሻንን ጀነርን ዝኾና 5 ኣዋልድ ወላኳ ኩለን ሚልዮነራት እንተኾና ንሎሚ ግን ብዛዕባታ ንኩለን ዓብሊላ ዝነኣሰት ናይ ዓለምና ቢልዮነር ተባሂላ ሰፍ ዘይብል ዝና ሰፍሲፋ ዘላ ሕሳስ ልዳ ሓብተን ኬይሊ ጀነር ኢና ገለ ክንብለኩም ግዜ ቁልዕነት ኬይሊ ኣብ መእተዊ ከም ዝሓበርናዮ ኬይሊ ጀነር ኣብ 1997 ኣብ ሎስ አንጀሎስ ካሊፎርኒያ ተወሊዳ ንሳ መበል ካልኣይቲ ቆልዓ ንኣዲኣ ወይዘሮ ክሪስ ጀነር ኣቦኣ ኣቶ ብሩስ ጀነር ኮይና ሕሳስ ልደ ናይቲ ዓብዪ ስድራ ቤት እያ ኬይሊ ምስ ሓፍታ ኬንደልን ብኣደ ጥራሕ ኣሓታ ምስ ዝኾና ካርዴሻንን ካብ ማእከል ከተማ ውፅእ ኣብ ዝበለ ናይ ሃብታማት ገዛውቲ ሎስ አንጀሎስ ዝናን ውድቀትን ናይቲ ግኑን ሆሊውድ እናሰምዐትን እናተዓዘበትን ዓብያ ውልድ ካብ ትብል ኣብ ሕቑፍታ ስማ ከም ኮኸብ ገኒኑ ዝነበረ ስድራ ቤት ካርዴሻን ብምእታዋን ኩሉ እታ ስድራ ዝነበራ ስምን ህቡብነትን ከምኡውን ጽቡቕ ርኽበትን ብንግህኡ ኣብ ኢዳ እዩ ነይሩ ኬይሊ ቁርብ ጉብዝ ምስ በለት ስምን ዝናን ናይታ ስድራ ተጠቒማ ናይ ገዛእ ርእሳ ጻዕረውን ወሲኻ ኣብ ንኡስ ዕድሚኣ ብማዕደት ትርአ ኮኸብ ሞዴሊስትን ቢልዮነርን ኣውፋሪትን ክትከውን ግዜ ኣይወሰደላን ኬይሊ ኣብ ሴራን ካንዮን ቤት ትምህርቲኣ ተማሂራ እታ ብንግህኡ ናብ ጥበብ ዓለም ዝኣተወት ኬይሊ ኣብታ ኣብ 2007 ዝጀመረት ኪፒንግ ኣፕ ዊዝ ካርዴሽንስ እትብል ናይ ቴሌቪዥን ሾው ክትዋሳእ እንከላ
ጭልጋዕ ጓል 10 ዓመት ተማሃሪት ዝተጠቕስ ቤት ትምህርቲ እያ ነይራ ብተወሳኺ ክሳዕቲ ናይ ሞዴልነት ዕድል ዝኽፈተላ ኣብ ቤት ትምህርታ ቸርሊደር ወይ ድማ ሳዕሳዒት ናይ ታጋንታ ኩዕሶ እግሪ እያ ዝነበረት ጓል 13 ዓመት እንከላ ሞዴሊስት ብምዃን ናይ ክራሽ ዩር ስታይል ወኪል ክትከውን ክኢላ እያ ኣብታ ዓመት እቲኣ ከዓ ፒፕል ማጋዚን ከም እትዕንብብ ዘላ ተስፋ ዘለዋ ሞዴሊስት ክብል ረቂሕዋ ነይሩ ከም ውፅኢቱ ከዓ ብዙሕ ከይፀንሐት ገጽ ናይ ብዙሓት ፍሉጣት መጽሔታት ከምኒ ቬክቲን ኦኬ ክትከውን በቂዓ እያ ከይሊ ከባቢ 156 ሚሊዮን ሰዓብቲ ኢንስታግራም ዘለዋ መንእሰይ ትኹን እምበር ውልቃዊ ናይ ፍቕሪ ህይወታ ብዙሕ ናብ ግዳም እተውፅእ ሰብ ኣይኮነትን እዚ ማለት ግን ኣብ ሜድያ ዝረበሉ ዝምድናታት ኣይነበራን ማለት ኣይኮነን ገለገለ ምንጭታት ከም ዝሕብርዎ ግና ብኣግኡ ማለት ጓል 12 ዓመት እንከላውን ናይ ፍቕሪ ዝምድና ነይርዋ እዩ ብጭብጥ ግን ጓል 14 ዓመት ምስ ኮነት ማለት ኣብ 2011 ምስ ኮዲ ሲምፕሰን ሓፂር ግዜ ዝጸንሐ ግን ከዓ ካብ ዓይኒ ሜድያ ዘይተኸወለ ዲቕ ዝበለ ናይ ፍቕሪ ዝምድና ከም ዝነበራ ብስእሊ ሰንዮም ኣውፅኦም ነይሮም ብተወሳኺ ወላኳ ከይሊ ተራዓርክነት ነይሩ ኢላ እንተኸሓደቶ ምስ ኣውቲስትን ማሆንን ከምኡውን ወዱ ዊል ስሚዝ ጃደን ስሚዝን እውን ፍቕራዊ ዝምድና ከም ዝነበራ ይንገር ሬድዮ ኤረና ካብ 2017 ጀሚራ ከዓ ምስ ራፐር ትራቪስ ስኮት ድሕሪ ምዝማት እስትሮሚት ትበሃል ምጩት ቆልዓ ወሊዳ ትርከብ ሞዴልን ቢዝነስን ከይሊ ኣብ 2012 ጓል 14 ዓመት እንከላ ጎኒ ጎንቲ ምስ ኣሕዋታን ኣዲኣን ዘዳለውኦ መደብ ምስ ምዕባያ ሓብታ ኬንደል ብምዃን ኣብ ናይ ባዕልን ሸቐጣሸቐጥ ከድህባ ጀመራ ንሱ ከዓ ፓክሳን ብዝብል ናይ ብራንድ ስም ዝፍለጥ ምሽያጥ ክዳውንቲ እዩ ነይሩ እዚ ቢዝነስ እዚ ኣብ የካቲት 2013 ካብ ዘበግስኦ ክሳዕ ሎሚ ኣዝዮም ዝተፈላለዩ ክዳውንቲ ናብ ዕዳጋ ኣቕሪበና ኣለዋ ብተወሳኺ ኣብ ሓምለ 2013 ጀመርኦ ሜታል ሃቨን ኬንደልን ኬልን ዝብል ናይ ስልማትን ጌጣጌጥን ዕዳጋውን ከፊተን እየን ከይሊ ኣብ ግብረሰናዩ ብውልቅን ብጉጅለን ትሳተፍያ ንኣብነት ኣብ ኢቤይ ዝበሃል ናይ መሻየጢ ገጽ ሳልቫጅ ክዳውንቲ ናብ ጨረታ ብምቕራብ ካብቲ ጨረታ ብዝተረኽበ ገንዘብ ኣብ ሎስ አንጀለስ ዝርከብ ናይ ቆልዑት ሆስፒታል ከም ዝውዕል ገይራ እያ ብተወሳኺ ምስ ዝተፈላለዩ ስነ ጥበባውያን ብምትሕባር ኣብ ግብረሰናይ ዝውዕል ገንዘብ ክእከብ ብምግባር ኣብ ዝተፈላለየ ንህፃናት ዝሕግዝ መዓላ ከም ዝውዕል ገይራ ሃብቲ ከይሊ ገና ጓል 22 ዓመት እያ ዘላ ኣብዚ ሒዝናያ ዘለና ዓመት ብዝወፅእ ሓዲስ ፀብጻብ ንኻልኣይ ዓመት ዝነኣሰት ጻዕራም ናይ ዓለምና ቢልዮነር ኮይና ተረቂሓላ መሰረት ጽሩይ ሃብቲ ከይሊ ልዕሊ $1 ቢልዮን እዩ ኣብ ዝሓለፈ ዓመት ካብ ዝተፈላለዩ ንጥፈታት ክሳብ 40 ሚልዮን ኣታዊ ገይራ ነይራ ዝበዝሕ ኣታዊታታ ካብቲ መመላኽዒ ማለት ሜክኣፕ ዘፍሪ ከይሊ ኮስሞቲክስ ዝብል ካምፓኒ ዝተረኽበ እዩ 51 ሚእታዊት ናይ ዝተጠቕሲ ካምፓኒ ኣብ ሕዳር 2019 ንኮቲ ዝበሃል ብ$600 ሚልዮን ከም ሸጠትሉ ዝፍለጥ እዩ ከይሊ ኮስሞቲክስ ልዕሊ 1.2 ቢልዮን እዩ ተገሚቱ ቲክቶክ ሓደ ካብቶም ብቻይናዊት ኩባንያ ዝውነኑ ናይ ማሕበራዊ ሚድያ ኣፕሊኬሽናት ኮይኑ ኣብ ዝሓለፈ ዓመታት ንልብን ቀልብን መንእስያት እናገዘአ ክኸይድ ፀንሐ ህቡብ ናይ ቪድዮን ድምፅን መተግበር ምዃኑ ኣብ ዝሓለፈ እዋን ኣቕሪብናልኩም ነርና ተጠቀምቲ ተኣብ ኣብ ሙሉእ ዓለም ዝተዘርግሑ ክኾኑ ከለዉ ኣብዚ ሒዝናያ ዘለና ዓመት ከባቢ 1 ቢልዮን በፂሖም ይርከቡ ብምእታዊት ክርአ እንከሎ መብዛሕትኦም ተጠቀምቲ ቲክቶክ ኣብ ክሊ ዕድመ 16 ክሳብ 24 ዝርከቡ እኳ እንትኾኑ ብዙሓት ዓበይትን ህቡባትን ሰባት ክጥቀምሉን ይረኣዮም ከም ውፅኢቱ ኣብ ዝሓለፈ 3 ዓመታት ጥራሕ ኣፕሊኬሽን ቲክቶክ 2 ቢልዮን ግዜ ተጻዒኑ ማለት ዳውንሎድ ኮይኑ እዩ በተመሳሳሊ ኣፕሊኬሽን ቲክቶክ ኣብዚ ዝተጠቕሰ ግዜ ኣብ ኣሜሪካ 100 ሚልዮን ግዜ ከም ዝተጻዕነ መጽናዕትታት ይሕብሩ እዚ ኣብ 2012 ኣብ ቤጂንግ ቻይና ዝተመስረተ ኩባንያ ቲክቶክ ካብዚ ምስረታት ሒዙ ክሳዕ ዝቐረባ ግዜ ብዝርጋሕን ተጠቃምነትን ብቁልጡፍ ክሰጋገር ጸኒሑ እዩ ብፍላይ ኣብ 2018 ነታ ሙዚካሊ እትበሃል ኣሜሪካዊ ትካል ካብ ዝዕድጋት ሒዙ ከዓ ዕዳግኡ ኣብ ኣሜሪካን ኤውሮጳን ዓሚሩሉ እዩ ዘሎ ኣብ ዝቐረባ ግዜ ግን ካብ ውልቀ ትካላትን ሃገራትን ንግስጋሲኡ ዝዕንቅፉ ወረታት ክስምዑ ቀኒዮም ኣለዉ ብዙሓት ተንተንቲ ከም ዝብልዎ እዚ ኣብ ልዕሊ ቲክቶክ ዝስዕር ዘሎ
ናይ ጸጥታ ስክፍታታት ኣሜሪካን ምዕራባውያን ሃገራትን ንኹለን ትካላት ሃይቴክ ቻይና ብዓይነ ጠርጣረ ስለ ዝርአየን እዩ። ንኣብነት ሓደ ካብዲ ቲክቶክ ኣብ ዕቤቱ ዓብይ ዕንቅፋት ኮይኑዎ ዘሎ እቲ ትካል ምስ መንግስቲ ቻይና ጽቡቕ ዝምድና ስለ ዘለዎ ንኮሙኒስታዊ ፓርቲ ቻይና ሓበሬታ የመሓላልፍ እዩ ዝብል ክሲ እዩ። ትካል ቲክቶክ ነቲ ካብ ዝተፈላለዩ ኩርናዓት ዓለም ዝመጽኦ ክሲ ንምፍኻስ ካብ ነዊሓት ሒዙ ንነብሱ ካብ መንግስቲ ቻይና ከርሕቕ ክፍትን ጸኒሕ እዩ። ንኣብነት ርእሰ ተኣማንነት ተጠቀምቲ ሃገራትን ውልቀ ሰባትን ኣብ ቲክቶክ ንምሕያሽ ሓድሽ ኣካየዲ ስራሕ ቲክቶክ ኣሜሪካዊ ኬቪን ማየር ክኸውን መዚዙ እዩ። መንግስቲ ሆንግ ኮንግ ንብሕትውና ዝገፍፍ ፖሊሲ ምስ ኣውፅአ እውን ጎኒ ጎኒ ፌስቡክን ዋትሳብን ተሰሊፉ ብሕትውና ከም ዘኽብር ንምርኣይ ብድሙቕን ብሩህን ሕብሪ ቲክቶክ ንመንግስቲ ቻይና ቀረብኡ ኣይኮነን ዝብል ጽሑፍ ኣብ ገጻቱ ብምጥቃዕ ነቲ ፖሊሲ ተጻሪርዎ እዩ። እዚ ኩሉ እናገበረ ግን ካብቲ ክሲ ነጻ ክኸውን ኣይከኣለን። ድሒሩ እኳ እንተደምሰሶ ኣብ ዝቐረባ ግዜ ትካል ኣማዞን ንሰራሕተኛታቱ ኣብ ዝሰደዶ ዘዋሪ መልእኽቲ ቅድሚ ናይ ስራሕ ኢሜይሎም ምኽፋቶም ኣብ ሞባይሎም ኣውሪዶምዎ ዘለዉ ቲክቶክ ክድምስሱ ኣተሓሳሲቡ ነይሩ። እዚ ዝገበረሉ ምኽንያት ነቲ ኣብ ከም ናይ ጸጥታ ስግኣት ስለ ዝረኣዮ እዩ። ብተመሳሳሊ መንግስቲ ህንዲ ኣብ ዝቐረባ ግዜ ንቲክቶክ ሓዊስካ 59 መተግበርቲ ቻይና ኣፕሊኬሽናት ኣብ ህንዲ ኣጊዱ እዩ። እዚ ምዕባለ እዚ ድሕርቲ 20 ወታደራት ህንዲ ዝቐተለ ደባዊ ግሩፍ ቻይናን ህንድን እኳ እንተሰዓበ መንግስቲ ህንዲ ግን ብምኽንያት ጸጥታዊ ስግኣት ኢሉ ከም ዝገበሮ እዩ ገሊጹ። ነቲ ህንዲ ዝወሰደቶ ስጉምቲ ከም ጽቡቕ ስጉምቲ ዝተቐበሎ ወጻኢ ጉዳይ ሚኒስተር ኣሜሪካ ማይክ ፖምፔዮ ከዓ እቶም ህንዲ ዝዓጽወቶም ኣፕሊኬሽናት ኣካል ሰለላ ናይ መንግስቲ ቻይና እዮም ክብል ተዛሪቡ ነይሩ። ኣምባሳደር ኣሜሪካ ኣብ ሕቡራት ሃገራት ነበር ኒኪ ሃሌይ ከዓ ህንዲ 59 ኣፕሊኬሽናት ቻይና ምዕጻዋ ደስ ዘብል ክትብል ትዊት ገይራ ነይራ። በተመሳሳሊ ናይ ዓዲ እንግሊዝ ናይ ሳይበር ሪሰርች ሓላፊ ጄምስ ሱሊቫን ንህዋዊ ብምጥቃስ ምዕራባውያን ናይ ቻይና ዓበይቲ ሃይቴክ ትካላት ምጥቃቕን ምውዳቕን ክተሓሓዝኦ ኣተንቢሁ ነይሩ። ኣብ መጨረሻ ምስቲ ኣርእስቲ ብምትሕሓዝ ኣብ ዝቐረባ ግዜ ንሚኒስተር ወጻኢ ጉዳያት ኣሜሪካ ማይክ ፖምፔዮ ሰባት ቲክቶክ ክጽዕኑ ወይ ዳውንሎድ ክገብሩ ትመክርዶ ተባሂሉ ምስተሓተተ ውልቃዊ ሓበሬታኦም ናብ ኢድ መንግስቲ ቻይና ከም መሓላለፍ ዝደለዩ እንተኾይኖም ጥራሕ ክብል እዩ መሊሱ። እሞ ንቲክቶክ ናይ ምእጋድ መደብ ኣሎ ድዩ ተባሂሉ ምስተሓተተ ድማ ቅድሚ ፕሬዚደንት ኣፈይ ክኸፍት ኣይደልን ግን ንዛረበሉ ዘለና ጉዳይ ክብል ይተሰሚዑ። ምስ ተኣሳሲሩ ኣብ ዝተዘርግሐ ዜና ኮሚቴ ዓለም ለኻዊ ወፍሪ ሕቡራት መንግስታት ኣሜሪካ ቲክቶክ ኣብ ጸጥታ ኣሜሪካ ንዝህልዎ ጸጥታዊ ስግኣት ብዝምልከት ዕሙቕ ዝበለ መጽናዕቲ ጀሚሩሎ። ትካል መራኸቢ ሚድያ ቲክቶክ ብሰንኪ እዚ ካብ ዝተፈላለዩ ኩርናዓት ዓለም ዝመጹ ዘሎ ተጻብኦታት ኣብ መዋጥር እዩ ዘሎ። ኣብ ዝመጽእ ግዜ እንታይ ክኸውን እዩ ከዓ ኣሜሪካን ካልኦት ኣብ ልዕሊ እቲ ትካል ዝወስድዎ ስጉምቲ ክጽሎ እዩ። እቲ ኣብ ልዕሊ ቲክቶክ ዝውሰድ ስጉምቲ ከዓ ንዓለም ናብ ካልእ ዓይነት ውግእ ከሰጋግራ እዩ ዝብል ግምት ክኢላታት ኣሎ። እቶም ክኢላታት ከም ዝብልዎ ኣብዚ ሒዝናዮ ዘለና ዘመን ዝግበር ተጻብኦታት ሓያላት ሃገራት ኣብ ንግድን ሓበሬታን ሃይቴክ ዘተኮረ ክኸውን። ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ። ሰናይ ቀነ። ሬድዮ ኤረና